ምቑእ ሰላምታና ተቐበሉ ዝኸበርኩም ተኸታተልቲ ፌኖ ኤር ቲቪ። ንሎሚ 8 ለካቲት ቀትሪ ዝተዳለወ ዕለታዊ ዜናዊ መሰናድኦ ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ነጥብታት ክፍልም። ጽምብል መበል 29 ዓመት ዝኽሪ ስርሒት ፈንቅል ተኸፊቱ። ሆስፒታል ደቀምሓረ ዝተማልአ ኣገልግሎት ኣብ ዝህበሉ ደረጃ በጺሑ። ኣብ ንኡስ ዞባ ድባርዋ ምርጫ ሽማግለ ዕርቂ ተኻይዱ። መንግስቲ ሪፓብሊክ ማእከላይ ኣፍሪቃን ተቐናቐንቲ ወገናቱን ኣሳሪ ስምምዕ ከቲሞም። ፈረንሳ ንኣምባሳደራ ካብ ኢጣልያ ከም ዝሰሓበት ኣፍሊጣ። ሩስያ ነዊሕ ርሕቀት ዝውንጨፍ ባለስቲክ ሚሳይል ከም ዝፈተነት ሓቢራ። ዝርዝር ዜና። መደባት ጽምብል መበል 29 ዓመት ዝኽሪ ስርሒት ፈንቅል፣ ፈንቅል ትእምርቲ ረዚን ታሪኽ ኣብ ትሕቲ ዝብል ቴማ፣ ሎሚ 8 ለካቲት ብጸሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድ ብወግዒ ተኸፊቶም። ኣብዚ ክሳብ 10 ለካቲት ዝካየድ ጽምብል ኮማዊ ዳሳት፣ ስፖርታዊ ንጥፈታት፣ ባህላዊ መደባትን ካልእ መሰናድኦታትን ይቐርብ ከም ዘሎ፣ ነጋድያን እውን ብብዝሒ ይኣትዉ ከም ዘለዉ ወኪል ኤሪና ሓቢሩ። ነዚ ጽምብል እዚ ንምድማቕ ብቕንያቱ ናይ ጽሬት ወፈራታት፣ ምምላእ ቀረባት ወሃብቲ ኣገልግሎት ትካላት፣ ምሽላም ጎደናታትን ምውቃብ ህንጻታትን ዘጠቓልል መደባት ከም እተኻየደ ይፍለጥ። ህዝቢ ኣብ ቀረብኡ ዝተማልአ ኣገልግሎት ጥዕና ክረክብ ምእንቲ ሚኒስትሪ ጥዕና ሓያል ጻዕሪ ከካይድ ጸኒሑ ኣሎ። በዚ መሰረት ኣብ ሆስፒታል ደቀምሓረ ቅድሚ ሕጂ ዘይነበረ ኣገልግሎታት ክወሃብ ጀሚሩ ኣሎ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ሆስፒታል ደቀምሓረ ዘድሊ መሳርሒታትን ዓቕሚ ሰብን ብምዕጣቕ ዝተማልአ ኣገልግሎት ይረኽቡ ከም ዘለዉ ተገልገልቲ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብቲ ሆስፒታል ኣቐዲሙ ዘይነበረ ኣገልግሎታት ሕክምና ስኒ፣ መጥባሕቲ ነብሰ ጾራትን ክንክን ናጽላታትን ይወሃብ ከም ዘሎ ብምጥቃስ፣ እዚ ነቲ ናብ ኣስመራ ክግበር ዝጸንሐ ጉዕዞን ሃልክታቱን ኣብ ምንካይ ዓቢ ኣስተዋጽኦ ከም ዝገበረ ሓቢሮም። ዶክተር ኣዝዮም ውሑዳት እዮም ነይሮም። ሎሚ እኹላት ዶክተር ኣለዉ፣ ብዙሓት ዶክተር በብደፓርትሜንቱ። ንኣብነት ናይ ስኒ ኣይነበረን፣ ናይ ስኒ ሓኪም መጺኡ ኣሎ። ብሓንቲ ሓኪም እዩ ዝካየድ ነይሩ። ሕጂ ግን ስታፍ ኮይኖም ኣለዉ ማለት እዩ። ናይ ክፍሊ መጥባሕቲ እንተረእና እውን ሕጂ ዝተማልአ ምስ መሰራርሒቱ ግቡእ መጥባሕቲ የካይዱ ንርኢ። ናይ ላቦራቶሪ እንተኸድና እውን ላቦራቶሪ ኸኣ ብቑዓት መሳርያታት ዘለዎም፣ ብቑዓት ክኢላታት ሰብ ሞያ ዘለይዎም ኣገልግሎት ክህቡ ንርኢ። ናይ ዓይኒ እውን ቅድም ኣይነበረን። ኣስመራ ወይ መንደፈራ እዩ ዝኸይድ ነይሩ እቲ ሰብ። ሕጂ ግን ናይ ዓይኒ ኣብዚ ከም ዘሎ ኸኣ ምስ እኹል መሳርሒታቱ ንጥቀም ኣለና ማለት እዩ። ናይ ህጻናት እውን ኣሎ፣ ቅድም ዘይነበረ እዩ። እዚ እውን ህጻናት እውን ሕጂ ግቡእ ኣገልግሎት ይረኽቡ ኣለዉ። ናይ መዋለዲ ሓራሳት እውን ብመጥባሕቲ ይሕርሱ እዮም። እቶም ወሃብቲ ርእይቶ ወሲኾም፣ ምስ ጻዕቂ ተገልገልቲ፣ ጽበት ህንጻን ሕጽረት ቀረብ ገለ መድሃኒታትን ከም ዝረአ ብምሕባር፣ ኣብ መጻኢ ትሕተ ቅርጺ እቲ ሆስፒታል ቆላሕታ ከም ዘድልዮ ኣዘኻኺሮም። እንኳን ኣብዚ ኣብቶም ዝማዕበላ ሃገራት እውን ሓደ ሓደ ከም ዝጎድል ነገር ስለ ዘይሰኣን፣ ቁሩብ ኣብ መድሃኒታት ንሓደ ሓደ ቁሩብ ዝጎድል ከኣኒ ንክማላእ ከኣኒ ብግዚኡ ከኣ ተስፋ ንገብር ማለት እዩ። ሜዲካል ዳይሬክተር ናይቲ ሆስፒታል ዶክተር በርናንዶስ ባህታ ኣብ ዝሃቦ ሓበሬታ፣ እቲ ሆስፒታል ኣገልግሎታት መጥባሕቲ፣ ሕክምና ስኒ፣ ዓይኒ፣ ራጂ፣ ክንክን ናጽላታትን ህጻናትን፣ ከምኡ እውን ክትትል ነብሰ ጾራት ከም ዝህብ፣ እኹል ዓቕሚ ክኢላታትን መሳርሒታትን ዓጢቑ ስለ ዘሎ ድማ ዝምስገን ንጥፈታት የሰላስል ከም ዘሎ ኣብሪሁ። ክፍልታት ክንርኢ ከለና ኣብዚ ሆስፒታል ከባቢ 16 ዝኾኑ ክፍልታት ኣለዉና ማለት እዩ። በብግዚኡ ከዓኒ እቲ ክፍልታት እውን እንዳወሰኸ እዩ ዝመጽእ ዘሎ ማለት እዩ። ሕጂ እቲ መጀመርያ ክፍሊ ንብሎ ንሕና እቲ ክፍሊ ተመላለስቲ ሕሙማት ንብሎ፣ ብደገ መጺኦም ዝመላለሱ ማለት እዩ። ወይ ጥርዓን ዝስምዓሉ ወይ ዝኾነ ጸገም ዘለዎ መጺኡ ዝስምዓሉ እዩ ማለት እዩ። ኣብዚ ክፍሊ ተመሓላለፍቲ ሕማማት ክንብል ከለና፣ ዝተፈላለየ ማለት ዘይተመሓላለፍቲ ሕማማት መጺኦም ዝረኣይሉ፣ መድሃኒቶም ዝወስድሉ ወይ ኩሉ መርመራታት ዝገብሩሉ ክኸውን ከሎ፣ እቲ ካልእ ከዓኒ ናይ ስኒ ኣለና ብዓብዩ ማለት እዩ። ከምኡውን ዝተፈላለየ ሕዱር ሕማም ዘለዎም ከም ተኸታተልቲ ናይ HIV ክኸውን ይኽእል፣ ቲቢ ክኸውን ይኽእል፣ መጺኦም ዝመላለስሉ ክኸውን ይኽእል ማለት እዩ። ብዓቢኡ ከም ሓድሽ ሓደ ቅርጺ ተታሒዙ ዘሎ ድማ ዝኾነ ጥራይ ኣብኡ ተመላሊሱ ዝሕከም ዘይኮነ፣ ዋላ ነቲ ዝመጽእ ሕሙም ሒዝዎ ዝመጽእ ወይ ምስኡ ዝመጽእ ድማ ሓደ ናይ ዘይተመሓላለፍቲ ኩርናዕ ንብሎ ማለት እዩ፣ ደም ክዕቀነሉ ዝኽእል ኣብቲ ክፍሊ ተመላለስቲ ከም ሓደ ኩርናዕ ኣለና ማለት እዩ። ስለዚ ዝኾነ ሰብ መጺኡ እውን ክዕቀን ይኽእል ወይ ከዓ ኩነታት ናይ ደሙ ክፈልጥ ዝኽእለሉ ልክዕ ኣብኡ ኣትዩ ኣሎ ማለት እዩ። ኣብዚ ዓመት እዚ ክንርኢ ከለና ከባቢ ናብ 40,000 ዝኸውን ኣብዚ ንኡስ ዞባና ተመላሊሶም ዝተሓከሙ ኣለውና ማለት እዩ። እቲ ሆስፒታል ንነበርቲ ንኡስ ዞባ ደቀምሓረ ጥራይ ዘይኮነ፣ ካብ ንኡስ ዞባታት ሰገነይቲ፣ ማይ ዓይንን ጾሮናን ንዝመጹ እውን ኣገልግሎት ከም ዝህብ ብምጥቃስ ድማ፣ ብዝካየድ ጥዕናዊ ጎስጓሳት ተርእዮ ተመሓላለፍቲ ሕማማት ብሓፈሻ፣ ሕማም ዓሶ ድማ ብፍላይ ምስ ናይ ዝሓለፈ ዓመት ክነጻጸር እንከሎ ኣዝዩ ከም ዝጎደለ፣ ሸፈነ ክታበት ድማ 99 ሚእታዊት ከም ዝበጽሐ ኣነጺሩ። ክታበት ክንርኢ ከለና ንቕሓት ናይቲ ሕብረተሰብ እውን እናዓበየ እዩ ዝመጽእ ዘሎ። ኣብ ክታበት ኣብዚ ንኡስ ዞባና ልዕሊ 90 ሚእታዊት ብዛዕባ ክታበት ኣፍልጦ ኣለዎ። ልዕሊ 90 ሚእታዊት ናይዚ ህጻናት እውን ዝውለዱ ዝተኸትቡ እዮም ማለት እዩ። እዚ ንብሎ ዘለና ሕጂ ልዕሊ 11 ዝኸውን ክታበታት ኣሎ፣ ናብ 12 ኣቢሉ ሰጊሩ ኣሎ ማለት እዩ። እዚ ኩሉ ክታበታት ዳርጋ ልዕሊ 90 ሚእታዊት ዝኾኑ ህጻናትና ይኽተቡ እዮም ማለት እዩ። ስለዚ እቲ ንቕሓት ናይ ሕብረተሰብ እውን እንዳዓበየ ይመጽእ ኣሎ ማለት እዩ። ምናልባሽ ኣብዚ ዓመት እዚ ናይ 2018 እውን ዝተገብረ ክታበት ናይ ንፍዮን ናይ ሩቤላን ዝበሃል እውን ብልዑል ደረጃ ማለት እዩ፣ ብ99 ሚእታዊት ናይዚ ህዝቢ እዚ ሙሉእ ብሙሉእ ተኸቲቡ ማለት እዩ። እዚ እውን ሓደ ዓወት እዩ ማለት እዩ። ክኢላ ሕርሲ ዶክተር ሃይለ ሚካኤል ገብረማርያም ብወገኑ፣ ኣብቲ ሆስፒታል መጸበዪ ነብሰ ጾራት ሳላ እተዋደደ፣ ኣብ ዝሓለፈ ዓመት ልዕሊ 1,300 ነብሰ ጾራት ኣብ ትካል ጥዕና ከም ዝሓረሳ ብምጥቃስ፣ ኣብ ትካል ጥዕና ናይ ዝሓርሳ ነብሰ ጾራት ቁጽሪ ብ75 ሚእታዊት ከም ዝዓበየ ኣረዲኡ። ቀዳመይቲ እቲ ዕላማና፣ ኦኬ፣ ናይ ኣደ እቲ መጠነ ሞት ከነጉድል ሰሪሕና ኣለና። እቲ ዝወሃብ ኣገልግሎት ናይ ሕርሲ እውን ኣመሓይሽና ኣለና። ምስኡ ዝኸይድ ድማ እቲ ዝውለድ ቆልዓ እውን ብውሑስ ዝኾነ ኣገባብ ክሕረስ ክኽእል ኣለዎ። ምኽንያቱ ሓደ ሓደ ግዜ ሕጂ መጥባሕቲ ክትገብር ከለኻ እንታይ እቲ ቆልዓ ይጭነቕ እሞኒ ንዕኡ ቀልጢፍካ ከተውፅኦ ኢልካ ኢኻ መጥባሕቲ ትገብር። ሕጂ እንታይ የድልየካ? ኣውፂእኻያ ከዓኒ ድሕሪኡ ከዓኒ እታ ክንክን ድሕሪያ ፅፉፍ ዝኾነ ክትከይድ ክትክእል ኣለዋ። ብሓፈሻ እቲ ናይ መጠነ ወሊድ ተሪእኻዮ እውን እቲ ናህና ካቨሬጅ ወይ ድማ እቲ ናህና ክንሽፍኖ ዝግባኣና እቲ ታርጌት ሕጂ ንኣብነት ኣብዚ ዝሓለፈ ዓመት ናይ ቀረባ ዓመት ተሪእኻዮ ብ70 ፐርሰንት እዩ ነይሩ። እቲ 70 ፐርሰንት ድማ ሃሪምናስ 75 ሚእታዊት እውን በፂሕና ኣለና ማለት እዩ። ብሓፈሻ ሕጂ ተሪእኻዮ ኣብዚ ዝሓለፈ ዓመት ናይ 2018 1,302 ኣዴታት ኣብዚ ሓሪሰን ማለት እዩ። ካብዚኣተን እተን 90 ብመጥባሕቲ ዝተገላገላ እየን ማለት እዩ። ስለዚ ነቲ ህዝብስ ዓብዪ ራህዋ እዩ። ምኽንያቱ ሓንቲ ኣደ ካብዚኣ ነስመራ ክትከይድ ኮላ ንዓ ተኣኽላ እያ፣ እታ 45 ነቲ ቆልዓ እውን ተኣኽላ እያ ማለት እዩ። ሕጂ ምስኡ በቲ መጠነ ሞት ደሓን እዩ ዘሎ። ኣብ ንኡስ ዞባ ደቀምሓረ ሓደ ሆስፒታልን ኣርባዕተ መደበራት ጥዕናን ኣለዋ። ኣብ ንኡስ ዞባ ድባርዋ ካብ 1 ክሳብ 6 ለካቲት ኣብ ትሽዓተ መጋባእያታት ምርጫ ሽማግለ ዕርቂ ተኻይዱ። ኣብቲ ልዕሊ 18,000 ነበርቲ ዘድመጹሉ መስርሕ፣ ኣብ ዓዲ በዛሕንስ፣ ሽከቲ፣ መረብ፣ ተራ እምኒ፣ ዓዲ ገብራይ፣ ጉሕጫዓ፣ ምስላምን ዓዲ ኣብዛገን ሰሰለስተ፣ ኣብ ዓዲ ፈለስቲ ድማ ሓሙሽተ፣ ብድምር 29 ሰባት ተመሪጾም። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ኣብ ዘስምዖ ቃል፣ እቲ መደብ ብመሰረት እቲ ሚኒስትሪ ፍትሒ ዝለዓሉ ጉዳያት ብባህላዊ ክብርታት ሕብረተሰብና ብዕርቂ ክድቅሱ ዘውጽኦ ውጥን ከም እተኻየደ ብምብራህ፣ ሽማግለታት ዕርቂ ብቕንዕናን ተወፋይነትን ክነጥፉ፣ ህዝቢ ድማ ክተሓባበሮም ተላብዮም። ኣድመጽቲ ብወገኖም ክሽምግሉን ክዓርቁን ብቕዓት ዘለዎም ከም ዝመረጹ ብምግላጽ፣ ንምትሕብባሮም ድሉዋት ምዃኖም ገሊጾም። ጨንፈር ሕግን ስርዓትን ዞባ ማእከል ምስ ናይ ስራሕ መሻርኽቱ ብምትሕብባር ኣብ ትካላት ብዘካየዶ ተፍትሽ፣ ናይ ተጠቃምነት ግዜኡ ዝወደቐ ከምኡ እውን ዝተበከለ ዓይነታት መግብን መስተን ብ7 ለካቲት ኣብ ከባቢ ቤት ገርግሽ ኣብ ዝርከብ መእከቢ ጓሓፍ ኣቃጺሎም። ሓላፊ ጨንፈር ሕግን ስርዓትን ኮሎኔል ተስፋሚካኤል ተስፋጽዮን ንኤሪና ኣብ ዝሃቦ ሓበሬታ፣ ዝበዝሐ ካብቲ ሃለኽቲ ኣብ ከተማ ኣስመራ ዝተታሕዘ ምዃኑ ብምሕባር፣ 20 ኩንታል መዓር፣ ሓደ ጽዕነት መኪና ሙሉእ ማይ ሳሓ፣ ከምኡውን ፓስታ፣ መልመላታ፣ ብሽኮቲ፣ ሌካ ሌካ፣ ዝተፈላለየ ዓይነታት ሳሙናን ካልእን ከም ዘጠቓልል ገሊጹ። ኣብቲ ዝተሰላሰለ ዕማም ክፍሊ ሕጋጋትን ቁጽጽርን ሚኒስትሪ ሕርሻ ንዝገበሮ ዓቢ ኣበርክቶ ድሕሪ ምምስጋን፣ ሕብረተሰብ ንዝዕድጎ ንብረት ብፍላይ ድማ ዓይነታት መግብን መስተን ኣረጋጊጹን ኩነታት ርእዩን ክዕድግ ተላብዮም። ኣባል ክፍሊ ሕጋጋትን ቁጽጽርን ሚኒስትሪ ሕርሻ መንእሰይ ዳንኤል ገብረህይወት ብግዲኡ፣ ንመርመራ ዝቐረበ 20 ኩንታል መዓር፣ ዝበዝሐ ካብኡ ንጸሓይን ንፋስን ዝተቓልዐ፣ ባናናን ሽኮርን ዝተሓወሰን ሕማቕ ጨና ዝገበረን ምዃኑ ጠቒሱ፣ እዚ ንጥዕና ሕብረተሰብ ኣብ ሓደጋ ከውድቕ ስለ ዝኽእል፣ ነጋዶ ካብ ከምዚ ኣካይዳ ክእረሙ፣ ሸመትቲ ድማ ርእዮምን ኣረጋጊጾምን ክዕድጉ ኣዘኻኺሩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መነባብሮ ኣባላቱ ንምምሕያሽ ዝተፈላለየ ፕሮጀክትታት ኣበጊሱ ክነጥፍ ጸኒሑን ኣሎን። ኣብዚ ቅንያት እዚ ድማ ኣብ ዞባ ማእከል ንስንኩላን ደቂ ኣንስትዮ ብጥሪት ናይ ምጥያስ መደብ ኣበጊሱ ኣሎ። ጋዜጠኛ ኣዜብ ብርሃነ ጸብጻብ ኣለዋ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ዞባ ማእከል ን20 ደቂ ኣንስትዮ ኣባላቱ ብመልክዕ ዘዋሪ ልቓሕ ብጥሪት ናይ ምጥያስ መደብ ብ7 ለካቲት ኣበጊሱ። እተን ነተን ደቂ ኣንስትዮ ንመግዝኢ ጥሪት ዝተዓደለ ገንዘብ ብግዱሳት ኣባላት ማሕበረ ኮም ኤርትራውያን ነበርቲ እስራኤል ካብ ዝተበርከተ 19,650 ዶላር ኮይኑ፣ ነፍሲ ወከፈን ካብ 8 ክሳብ 10 ኣጣል ከግዝእ ዝኽእል 12,500 ናቕፋ እዩ ተዋሂብወን። እቲ ፕሮጀክት ኣካልን መቐጸልታን ናይቲ ኩነታት መነባብሮ ሓርበኛታት ስንኩላን ብሓፈሻ፣ ደቂ ኣንስትዮ ድማ ብፍላይ ንምምሕያሽ ክትግበር ዝጸንሐ መደባት ምዃኑ ዝጠቐሰ ኣቦ ወንበር ማሕበር መምህር ገብረብርሃን እያሱ፣ ብኣታዊታተን ዝነባበራ ስድራ ቤታት ንምትብባዕን ንምፍጣርን ዝዓለመ ከም ዝኾነ ሓቢሩ። ሓላፊ ማሕበር ሓርበኛታት ስንኩላን ኲናት ኤርትራ ዞባ ማእከል ኣቶ ተስፋሚካኤል ሃይለ ብወገኑ፣ እዚ ሎሚ ብዞባ ማእከል ተጀሚሩ ዘሎ ፕሮጀክት ምጥያስ ብጥሪት ውጽኢቱ ተራእዩ ኣብተን ዝተረፋ ዞባታት ክቕጽል ምዃኑ ብምሕባር፣ ተጠቀምቲ ኮይነን ዘለዋ ኣባላት ማሕበር ኣበርቲዐን ክሰርሓ ተላብዩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ዞባታት ጋሽ ባርካ፣ ዓንሰባን ሰሜናዊ ቀይሕ ባሕርን ብሰረገላ፣ ኣብ ዞባ ደቡብ ብምርባሕ ጥሪት፣ ኣብ ዞባ ጋሽ ባርካ ብሕርሻ ናይ ምጥያስ መደባት ከሰላስል ምጽንሑ፣ ብዘይካዚ እውን ወለድ ዘይብሉ ናይ ልቓሕ ዕድል ብምኽፋት ኣባላቱ ተጠቀምቲ ከም ዝገበረ ሰነዳቱ የነጽሩ። ኣብ ምምሕዳር ከባቢ ህምቦል ቀጨጭ ንኡስ ዞባ ከርከበት ዝተዋደደ ፕሮጀክት ጽሩይ ዝስተ ማይ ኣብ ርእሲ እቲ ኣብ መነባብሮ ዝፈጠሮ መስተርሆ ደቂ ኣንስትዮ ኣብ መኣዲ ትምህርቲ ክሳተፋ ልዑል ኣስተዋጽኦ ይገብር ከም ዘሎ ነበርቲ ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ ማይ ንምርካብ ዘሕልፍዎ ዝነበሩ ሃልኪ ቀሊል ከም ዘይነበረ፣ ድሕሪ ምውዳድ እቲ ፕሮጀክት ግና ጸገማቶም ከም እተፈትሐ ብምጥቃስ፣ ረኺቦሞ ዘለዉ ቀረብ ጽሩይ ዝስተ ማይ ቀጻልነቱ ንምውሓስ ከም ዝነጥፉ ገሊጾም። እቲ ፕሮጀክት ካብ ዝዋደድ ብሓፈሻ፣ ጸሓያዊ ጸዓት ካብ ዝተተኽለሉ ድማ ብፍላይ ዝምስገን ኣገልግሎት ይረኽቡ ከም ዘለዉ ዝሓበረ ኣመሓዳሪ እቲ ምምሕዳር ከባቢ ኣቶ እስማዒል መሓመድ ኣሕመድ፣ ጾር ደቂ ኣንስትዮ ብምቅላል ናይ ትምህርቲ ዕድለን ኣስፊሑ ከም ዘሎ ኣብሪሆም። ኣብ ዞባ ጋሽ ባርካ ንኡስ ዞባ ከርከበት እትርከብ ምምሕዳር ከባቢ ህምቦል ቀጨጭ 3,200 ነበርቲ ኣለውዋ። ዝኸበርኩም ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ኣብ መጀመርያ ናይዚ ወርሒ ኣብ መንጎ መንግስቲ ሪፓብሊክ ማእከላይ ኣፍሪቃን ተቐናቐንቲ ወገናቱን ኣብ ካርቱም ሱዳን ብዝተበጽሐ ምርድዳእ መሰረት፣ ብ6 ለካቲት ኣብ ከተማ ባንጊ ኣሳሪ ስምምዕ ተኸቲሙ። እዚ ኣብ መንጎ መንግስትን 14 ተቐናቐንቲ ወገናትን ዝተበጽሐ ስምምዕ፣ ምምቕራሕ ስልጣን ዘውሕስ ብምዃኑ፣ ወተሃደራውን ፖለቲካውን ቅልውላው እታ ሃገር ንምፍታሕ ዝሓሸ ውጽኢት ክርከቦ ከም ዝኽእል ይእመት። በቲ ዝተበጽሐ ስምምዕ ከም ዝዓገቡ ዝሕበሩ ክልቲኦም ወገናት፣ ንምኽባሩ ከም ዝሰርሑ ኣፍሊጦም ኣለዉ። ነቲ ኣብ 2013 ዝተወልዐ ዓሌታውን ሃይማኖታውን መልክዕ ዝሓዘ ግጭት ንምዕራፍ፣ ኣቐዲሙ ዝተበጽሐ ሽዱሽተ ስምምዓት ፍረ ከም ዘይተረኽቦ ጸብጻባት ይጠቕሱ። በቲ ገና ዝቕጽል ዘሎ ግጭት ዓሰርተታት ኣሽሓት ከም እተቐትሉን ሚልዮናት ከም እተመዛበሉን ይግለጽ። ፈረንሳ ንኣምባሳደራ ካብ ኢጣልያ ከም ዝሰሓበት ኣፍሊጣ። እታ ሃገር ነዚ ስጉምቲ እዚ ዝወሰደት፣ ካብ ፖለቲከኛታት ኢጣልያ መሰረት ዘይብሉ ተደጋጋሚ ጠቐነታት ይመጻ ከም ዘሎ ብምውቃስ እያ። እዚ ብፈረንሳ ዝተወስደ ኣምባሳደር ናይ ምስሓብ ውሳነ፣ ኣብ መንጎተን ክልተ ዓበይቲ ኣባል ሃገራት ኤውሮጳዊ ሕብረት ንዝተፈጥረ ዲፕሎማስያዊ ዘይምቅዳው መሊሱ ከንህሮ ከም ዝኽእል ተንተንቲ ፖለቲካ ይእምቱ። ክልቲኤን ሃገራት ካብ መፋርቕ 2018 ኣብ ፖሊሲ ዘይሕጋውያን ስደተኛታት ከም ዘይተረዳድኣ እዩ ክግለጽ ጸኒሑ። እቲ ዲፕሎማስያዊ ዘይምቅዳው ድሕሪ ካልኣይ ውግእ ዓለም ኣብ መንጎአን ካብ ዝተኸስተ ዘይምርድዳእ ዝኸፍአ ምዃኑ ጸብጻባት ይጠቕሱ። ብጉዳይ ምምዕባል ኣፅዋር ምስ ኣሜሪካ ዘይተቃደወት ሩስያ ብ6 ለካቲት ነዊሕ ርሕቀት ክውንጨፍ ዝኽእል ባለስቲክ ሚሳይል ከም ዝፈተነት ኣፍሊጣ። እዚ ክሳብ 12,000 ኪሎ ሜትር ርሒቑ ንዘሎ ዒላማ ከጥቃዕ ከም ዝኽእል ዝተገልጸ ሚሳይል ልዑል ብቕዓት ከም ዘለዎ ሚኒስትሪ ምክልኻል ሩስያ ኣፍሊጡ። ዕላማ ዝፈተነ መቐፀልታ ናይቲ ወተሃደራዊ ዓቕሚ ሃገሩ ንምጉልባት ዝካየድ ዘሎ ጻዕሪ ምዃኑ እዩ እቲ ሚኒስትሪ ብተወሳኺ ሓቢሩ። ይኹን እምበር ኣብ መንጎ ሩስያን ኣሜሪካን ዝተኸተመ ውዕል ዘይምፍራይ ናይ ማእከላይ ርሕቀት ሚሳይል ኣብ ዝፈረሰሉ እዋን ብምክያዱ ንዘይምቅዳው ክልቲአን ሃገራት ከየጋድዶ ወተሃደራውያን ተንተንቲ ይእምቱ። ሩስያ ኣብ ውሽጢ ዝመጽእ ክልተ ዓመታት ልዕሊ ፍጥነት ድምፂ ክውንጨፍ ዝኽእል ሚሳይል ከተማዕብል ምዃና ብ5 ለካቲት ምሕባራ ኣይርሳዕን። ሩስያን ኣሜሪካን ካብ 500 ክሳብ 5,500 ኪሎ ሜትር ክውንጨፍ ዝኽእል ሚሳይል ከየማዕበላ ዝገጥእ ቅድሚ 30 ዓመታት ዝኸተመ ውዕል ኣብ ዝሓለፈ ቀረባ መዓልታት ከም ዝፈረሰ ጸብጻባት ይሕብሩ። ምፍራስ እቲ ውዕል ብደረጃ ዓለም ከይተረፈ ውድድር ምምዕባል ኣፅዋር ከየስዕብ ሓያሎ ወገናት ስጋቶም ይገልጹ ኣለዉ። መጠን ዕብየት ቁጠባ ዞባ ዩሮ ኣብዚ ዓመት እዚ ብኸፊል ከንቆልቁል ከም ዝኽእል ኮሚሽን ኤውሮጳ ኣሚቱ። ብመሰረት ግምታት ናይቲ ኮሚሽን ኣብ ዝሓለፈ ዓመት 1.9 ሚእታዊ ዝነበረ መጠን ቁጠባዊ ዕብየት ዞባ ዩሮ ኣብዚ ዓመት እዚ ናብ 1.3 ሚእታዊት ክወርድ እዩ። ይኹን እምበር ኣብ 2020 ቁጠባ እቲ ዞባ ናብ 1.6 ሚእታዊት ክድይብ ከም ዝኽእል ክኢላታት ኮሚሽን ኤውሮጳ ግምታቶም ሂቦም ኣለዉ። ኣብ መንጎ ብቁጠባ ዝበልጸጋ ሃገራት ብቐንዱ ድማ ኣሜሪካን ቻይናን ተፈጢሩ ዘሎ ንግዳዊ ዘይምቅዳው ቀንዲ ጠንቂ ናይቲ ኣብ ዕብየት ቁጠባ ዝረአ ዘሎ ክብለ ጥቕሚ ምዃኑ ተፈሊጡ ኣሎ። ንግዳዊ ዘይምቅዳው ኣብ ሃገራት ዞባ ዩሮ ጥራይ ዘይኮነ ብደረጃ ዓለም ኣሉታዊ ሳዕቤናት ይኽትል ከም ዘሎ ጸብጻባት የረድኡ። ኢራን ኣቐዲማ ካብ ዘካየደቶ ተመሳሳሊ ወተሃደራዊ ንጥፈታት ዝዓበየ ምዃኑ ዝገለጸቶ ልምምድ ሓይሊ ባሕሪ ኣብ ህንዳዊ ውቅያኖስ ክተካየድ ምዃና ሓቢራ። ኣብ ዝመጽእ ቀረባ መዓልታት ዝጅምርን ሓያሎ መዓልታት ዝቕጽልን ልምምድ ሳብማሪናት፣ ሚሳይላትን ሰብ ኣልቦ ነፈርትን ዝርከቡ ኣፅዋር ክቐርብ ምዃኑ ሚኒስትሪ ምክልኻል እታ ሃገር ብ7 ለካቲት ኣፍሊጡ። ዕላማ እቲ ልምምድ ማያዊ ጸጥታት ከባቢ ንምውሓስ ምዃኑ ዝገለጸ እቲ ሚኒስትሪ ጸጥታ ካልኦት ሃገራት ብኣሉታ ከም ዘይጸሉ ኣረዲኡ። ይኹን እምበር እቲ ልምምድ ንወተሃደራዊ ምንቅስቓስ ኢራን ብዕቱብ ትከታተሎ ካብ ዘላ ኣሜሪካ ተቃውሞ ክገጥሞ ከም ዝኽእል ወተሃደራውያን ተንተንቲ ይእምቱ። ወተሃደራዊ ምንቅስቓስ ኢራን ብሓፈሻ ኑክሌሳዊ ንጥፈታት ድማ ብፍላይ ንጸጥታ ዞባ ማእከላይ ምብራቕ ስግኣት ምዃኑ እያ ኣሜሪካ ትገልጽ። ኢራን ኣብ ማያት ህንዳዊ ውቅያኖስ፣ ማእከላይ ባሕርን ከባቢ ወሽመጥ ዓደንን ተደጋጋሚ ወተሃደራዊ ልምምድ ክተካይድ ከም ዝጸንሐት ጸብጻባት ይጠቕሱ። ብ6 ለካቲት ኣብ ሪፓብሊክ ደቡብ ኣፍሪቃ ኣብ ዘይሕጋዊ መዐደኒ ከሰል ብዘጋጠመ ሓደጋ ነትጉ ጋዝ ብውሕዱ ሽዱሽተ ሰባት ሞይቶም። ዓሰርተታት ካልኦት ተደብዮም ከም ዘለዉ ዝሓበሩ ሰብ መዚ ሪፓብሊክ ደቡብ ኣፍሪቃ ቁጽሪ ምዉታት ክውስኽ ከም ዝኽእል ኣሚቶም። ግዳያት ብህይወት ንምድሓን ጽዑቕ ስርሒት ይካየድ ከም ዘሎ እቶም ሰበ ስልጣን ብተወሳኺ ሓቢሮም። ኣብ ሪፓብሊክ ደቡብ ኣፍሪቃ ኣብ ዘይሕጋዊ መዐደኒታት ብዘጋጥም ተደጋጋሚ ሓደጋታት ህይወት ብዙሓት ሰባት ከም ዝጠፍአ ይግለጽ። ናይ መወዳእታ ዜና። ዝሓለፈ ኣርባዕተ ተኸታተልቲ ዓመታት ኣብ ውሽጢ 140 ዓመታት እተን ዝለዓለ መጠን ሙቐት ዝተመዝገበለን ምንባረን ጸብጻባት ኣከባቢ ሓቢሮም። ብመሰረት እቶም ጸብጻባት ኣብቲ ዝተጠቕሰ ዓመታት ብደረጃ ዓለም መጠን ሙቐት ብገምጋም 14.69 ዲግሪ ሴንቲግሬድ ከም ዝበጽሐ፣ እዚ ድማ ካብ ናይ መበል 20 ክፍለ ዘመን ብኣስታት 0.8 ዲግሪ ሴንቲግሬድ ከም ዝወሰኸ ተፈሊጡ። ብሰንኪ እቲ ክስተት ብዝሰዓበ ባህርያዊ ሓደጋታት ኣሽሓት ሰባት ክሞቱ እንከለዉ ቢልዮናት ዶላር ክሳራ ከም ዝወረደ እዩ ዝግለጽ። እቲ ተርእዮ ሓደ ካብ ቀንዲ ምልክታት ክሊማዊ ምምዝባል ምዃኑ ዝጠቕሱ ክኢላታት ኣከባቢ ዝመጽእ ሓሙሽተ ዓመታት እውን መሊሱ ክዛይድ ከም ዝኽእል ኣሚቶም ኣለዉ። ኣብ ዝተፈላለየ ከባቢታት ዓለም ዝኽሰት ዘሎ ሓደጋታት ባርዕ ሳዕቤናት ናይቲ እናወሰኸ ዝመጽእ ዘሎ መጠን ሙቐት ምዃኑ እዩ ዝግለጽ። ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ኣብ ዝተዛዚሙ ኣሎ። ዝኸበርኩም ተዓዘብትና ንስለ ምክትታልኩም እናመስገንኩም ዝተረፉ መደባት ኤር ቲቪ ኣሓድገኩም። ብወገነይ ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት እንሆ። ኤርትራዊ ተቐዳዳማይ ክለብ ኣስታና መርሃዊ ቅዱስ ዝሳተፎ ዘሎ ንመበል 70 ግዜኡ ዝካየድ ዘሎ ቮልታ ኣላ ኮሙኒታት ቫሌንሽያ ትማሊ ሓሙስ ብናይ ካልኣይ መድረኽ ውድድር ቀጺሉ ነይሩ። ናይ ትማሊ መድረኽ ኣብ ኣሊካንተ ተበጊሱ ኣብ ኣሊካንተ ዝተዛዘመን 166 ኪሎ ሜትር ርሕቀት ዝነበሮ ውድድር እያ ነይራ። እዛ መድረኽ ሰለስተ ተረርቲ ዓቐበታት ዝነበራ ብምዃና ከኣ ንተቐዳደምቲ ፈቲና እያ። ተቐዳደምቲ ነዛ ውድድር ኣብ ሰዓት 39.81 ኪሎ ሜትር እናረገጹ እዮም ብሓንሳብ ናብ ቅጽበታዊ ውድድር ኣምሪሖም። ኢጣልያዊ ተቐዳዳማይ ክለብ ሚሽለተን ስኮት ማቴዎ ትራንቴን ንውድድሩ ብሰዓትን 10 ደቂቕን 12 ካልኢትን ክዛዝሞ እንከሎ፣ መርሃዊ ቅዱስ ካብዚ ተቐዳዳማይ ዝኾነ ግዜ ከይከሰረ ንውድድሩ መበል 49 ደረጃ ብምሓዝ እዩ ፈጺምዎ። ነዚ ውድድር ኖርዌጅያዊ ተቐዳዳማይ ክለብ ዳይመንሽን ዳታ ኤድቫልድ ቦሰንሃገን ብ4 ሰዓትን 23 ካልኢትን 7 ካልኢትን ክመርሖ እንከሎ፣ መርሃዊ ካብዚ ተቐዳዳማይ 49 ካልኢት ድሒሩ ኣብ መበል 52 ደረጃ ተቐሚጡ ይኽተሎ ኣሎ። ኣብ ናይ ብሉጽ መንእሰይ መርሃዊ ቅዱስ ካብ መራሒ ዘሎ ዴንማርካዊ ማድስ ሽሜድት ወርትዝ 20 ካልኢት ድሒሩ ብ4 ሰዓትን 23 ደቂቕን 56 ካልኢትን ሻብዓይ ደረጃ ሒዙ ይስዕቦ ኣሎ። ቮልታ ሎኮሚኒታት ቫሌንሽያ ሎሚ ዓርቢ ብናይ ሳልሳይ መድረኽ ውድድር ክቕጽል እዩ። ተቐዳደምቲ ካብ ኳርቲ ዲ ፖብላታ ተበጊሱ ኣብ ቻራ ዝዛዘም 191 ኪሎ ሜትር ርሕቀት ዘሎ ውድድር ከካይዱ እዮም። እዛ መድረኽ ኣብ ዓቐበታት ዝበዝሓን ኣብ ዓቐብ እትዛዘም ብምዃና ኣብ ማልያታት ለውጢ ክረኣየላ ትጽቢት ኣሎ። ስፖርታዊ ውድድራት ኣብያተ ትምህርቲ ዞባ ማእከል ዝሓለፈ ረቡዕ ቀጺሉ ነይሩ። ውድድር ብሽክለታ ናይ ካልኣይ መድረኽ እዩ ኣብቲ መዓልቲ ተኻይዱ። ኣብ ክሊ ዕድመ 16 ዓመትን ትሕቲኡን ደቂ ተባዕትዮ ካብ ንኡስ ዞባ በሪኽ እንዳሰዓረ ተበጊሶም ኣብ ንኡስ ዞባ ሰረጀቓ ብምብጻሕ ኣብ ኣፍደዩ ዝተዛዘመ 32 ኪሎ ሜትር ርሕቀት እዮም ኣካይዶም። ኣብ መወዳእታ ዝተኻየደ ቅጽበታዊ ውድድር ከኣ ቀዳማይ ኤሉድ ክፍሎም ካብ ቤት ትምህርቲ ኢብራሂም ሱልጣን፣ ካልኣይ ዩኤል ዓንደ መስቀል ካብ ሓርነት፣ ሳልሳይ ሴም መንግስተኣብ ካብ ሰማእታት፣ ራብዓይ ዩኤል መድሃኔ ደብረጽዮን ካብ ቅድስቲ ማርያም፣ ሓምሻይ ሜሮን መልኣከ ሓላይ፣ ሻድሻይ ኤዛና ዮሴፍ ካብ ባርካ ብምዃን ተዓዊቶም። ስዒቦም ዝተወዳደሩ ከኣ ክሊ ዕድመ 17ን ልዕሊኡን ደቂ ተባዕትዮ ኮይኖም ካብ ጻዕዳ ክርስትያን ተበጊሱ ኣብ ኣፍደዩ ዝተዛዘመ 36 ኪሎ ሜትር ዝርሕቀት ውድድር እዮም ኣካይዶም። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ቀዳማይ ሳይሞን ሚካኤል ካብ ሓላይ፣ ካልኣይ ሳሚ ጀማል ካብ ልምዓት፣ ሳልሳይ ያፌት ሙሉጌታ ካብ ርእሲ ዓዲ፣ ራብዓይ ዳንዮም ፍጹም ካብ ኢብራሂም ሱልጣን፣ ሓምሻይ ሳይሞን ምሕረተኣብ ካብ ቀይሕ ባሕሪ፣ ሻድሻይ ቢንያም ተኽሉ ካብ ርእሲ ዓዲ ኮይኖም ድማ ተዓዊቶም። ኣመሓዳሪ ኣፍደዩን ዓበይቲ ዓድን ኣደታትን ንስፖርታውያን ብምትብባዕን ምእንጋዶምን ሚኒስትር ትምህርቲ ዞባ ማእከል ምስጋንኡ ኣቕሪቡሎም። ስፖርታዊ ውድድራት ኣብያተ ትምህርቲ ዞባ ማእከል ዝመጽእ ሰንበት ክቕጽል እዩ። ውድድራት ብሽክለታ እውን ኣብቲ መዓልቲ ናይ ሳልሳይ መድረኽ ውድድሩ ኣብ ከባቢ መቓብር ሓርበኛታት ከእንግድ ምዃኑ ኣፍሊጡሎም። ውድድራት ኩዕሶ ሰኪዐት ዞባ ማእከል ትማሊ ሓሙስ ብውዕውዕ መንፈስ ኣብ ሜዳ ቦቸፊል ኣስመራ ቀጺሉ ኣምስዩ። እቲ ንዝኽሪ ኣቶ ኪዳነ ወልደሚካኤል ዝካየድን ዘሎን ብናይ ኣውዲእካ ምሕላፍ ጸወታትን ዝካየድ ዘሎ ግጥማት ንቐዳማይ፣ ካልኣይን ሳልሳይን ከምኡ ናይ ደቂ ኣንስትዮ ዲቪዥናት ሓቒፉ ዝካየድ ዘሎ ኮይኑ፣ ትማሊ ብቁጽሪ ብዙሓት ዝኾኑ ተዓዘብቲ ተኸታቲሎሞ። ኣብ ናይ ትማሊ ጸወታ ዝተረኽበ ውጽኢት ምስ እንምልከት፣ ካልኣይ ዲቪዥን ደቂ ተባዕትዮ ኣሰርን ባናን ኣብ ዘካየድኦ ሓያል ጸወታ፣ ኣሰር 42 ብ38 ክትዕወት እንከላ፣ ኣብ ናይ ደቂ ኣንስትዮ ከኣ ተስፋ ንሳሊና 33 ብ14 ረቲዓታ። ኣቐዲሙ ኣብ ዝተኻየደ ውድድራት ምስ እንምልከት፣ ኣብ ናይ ደቂ ተባዕትዮ ማራት ንንስሪ 70 ብ58 ብዝኾነ ውጽኢት ከተዕንዋ እንከላ፣ ኣብ ናይ ደቂ ኣንስትዮ ከኣ ማርኮን ሓበን 26 ብ20 ረቲዓታ። ውድድራት ኩዕሶ ሰኪዐት ሎሚ ዓርቢ እውን ካብ ሰዓት 6 ድሕሪ ቀትሪ ጀሚሩ ክቕጽል እዩ። በዚ መሰረት ካብ ሳልሳይ ዲቪዥን ደቂ ተባዕትዮ ኣሰር ምስ ኣማዞን ክጻወታ መደብ ክተሓዘለን እንከሎ፣ ስዒበን ከኣ ናይ ካልኣይ ዲቪዥን ደቂ ተባዕትዮ ዕዳጋ ሓሙስን ክርስትያንን ክራኸባ እየን። ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።